ታሪክ ሰላም ወሰናይ ንኣኻትኩም ክቡራትን ክቡራንን ተኸታተልቲ መደብ ከብሒ ታሪክ ከመይ ቀኒኹም ንሎሚ ካብታ ደጀን ዝኽርታት ቃልሲ ኣብ ክፍልታት ትብል ብመለስ ንጉሰ ዝተጻሕፈት ዝሕለል ተበላሓቲ ኣብ ትሕቲ ዝብላ ኣርእስቲ ቀዳማይ ክፋሉ ናባኻትኩም ክነብሎ ኢና ንምክታልኩም ብኽብሪ ዝዓድም ኣሮን حمشت نحسي كلتشحن كلتن ساعات 4 دحر قطري إتاريسا جيجنا زصورت مكينة مسهدو أساقما كباراي سلين نابلت ناب مكان مقابر حربنياتات كتمرحن كلا نتي زيحلل مهازن سنة أنت قدالين مفناو مقالستو بعلت بيتو دقو مقروبون بزحات فتوتن عجيبون منبرو اتجيجنا حمد عدام لبسو تاريخ هيوتو كنبابن كلو እቶም ኣብ ሰውራ ምስሓጽ ኣውን ሓቐት ክብሉ እናወዓሉና ሓደሩን ህይወት ገድሊ ንምቅላል በኣእምሮን ጉልበትን ከቢድ ናይ ቃልስ እዋን ዘሕልፉ መሳርሕቱ ሰብኣዊ ባህርያቱን መዘና ዘይነበሮ ኣበርክቱን እናተሳሎም ኣካሎም ቀጥ ኣቢሎም ርእሶም ደፊኦም የስተንትኑ ነበሩ ክንበብ ዝጸንሐ ታሪኽ ህይወት ተፈጺሙ ዘለዓለማዊ ዝኽርን ሰማዕታት ዓወትን ሓፋሽ ምስተባህለ እቶም ናይ ቀረባ መቃልስቱ ተጋደልቲ ፋየር መርሓኖ ወድ በርህን ካልኦትን በሓደ ድምጺ ዓወትና ሓፋሽ በሉ ምክኤል ክውለድን ከሎ ክንዲ ብኽያት ዓወትና ሓፋሽ ኢሉ ክኸውን ኣለዎ በለ መርሓኖ ሓቂ ብሓቂ ምክኤል ንሓፋሽ ዝቆመ ንሰውራ ዓንዲ ሕቆ ዝኾነ ንተጋዳላይ ሞራልን ሞተርን ዝነበረ ሓርበኛ እዩ መለ ወድ በርሀ ኣእምሮ ሰፊሕ እዩ ኣድማስ ክብሉ ሓቆም እዮም كل تجبارون حركت كوتن بر كم سئلي كرعين نسأنحو بلا مقادلتو تقادلاي قبرو مسكال فاير وانتي كابس مران استفلالي كبابيتات كبسان زتسلفوا من إسيات نفس حل وريدهم وتهدروا تعاليم نخوزدو بإقرام نمعاتات يقعزو نبرو زبزحو كابتهم من إسيات بفلاي دما اتهم كاب كتماتا زوصو كاب جزء مارحقهم تقعيزهم زيفلت اكخونون كلو قلو حداد دما كمكي الف سايز عمسلو صبوق من بابرو قديفهم زمسو شقرن سقا من رئيهم زيفلت يوم اتهم زحشو مسبرخا ليلا زنبرهم اتوم كاب قطر استسلفو دك صعرامات حرصتهم نسمون انتخونو كندو زرحقاتو قعزو كقعزو نفلما قزياميو بز مخنيات نتوم حدث تسلفتي اتنويح قعزو اقري عزيف التاني زنبري مكيل في الساعة مستون بزحات مسالفتو قلاقول النات حسو شنشروتات الناس انتقو تميتن مايسن انتس اويروم نحيالو معالتات تقعسو عبتي مفتار كازس اللي اهرارو ما قلاقول سمهارن سحلن شدقون بمقات رسينو حافظ زب الحصة انا لبلبهم اقاروم بنويح قعزو قاسيلو انا انزوهم تقادلاي وي تقادليت زبسم كدم متقمقهم نمرت قدلي صبوق جيروم تقادسوه اتي مسمك كاينن تشكركرتن زعبي مكي الف ساي نزي تقادلاي منقد سماعتات إلو زت أمقو بنوحاتن مراتن فلوت منقد ساحل سنو نخيسو بأقرو تقعزوهم مكيال تقمن هادلاي نتن مكاين كابزخون اوان العليس تسوطو شعيو صورا قدنا يمقعزي عاقمي معبال كم زدلي دما بوشتو آمني أب مهمة إن تعلمن كلون عبالات أهادو السنكي تقادلاي نابزر كوبوبوتاتا السنكي كبصحو كافلاي ناي أجمال سريعهم بغص عليكو قعزو يرئنا بري بيت زنبورو كلت جاراجن موقعزيان نودبو كجلجل دما لعلو هنتين تحضري
ሚካኤልን መሳልፍቱን ኣብ ታዕሊም ኣብ ዝነበሩሉ እዋን ጨንፈር ህንጻ ህዝባዊ ሓይታት ነተን ካብ ሱዳን ናብ ሜዳ ስንቂ ዘመላልሳ ዝነበራ ሎሪታት ማለት ቤትፎርት ጥጡሕ መንገዲ ክጸርገለን ተበግሶ ወሰደ። ጽርግያታት ናይ ምምሕያሽ ሰፊሕ ስራሕ ድማ ተጀመረ። ናብ ፋሕን እማህሚመን እተረኽብ ጽርግያ ጎረይቶ ኣብ መጀመርታ 1976 ተመሓየሸት። ኣብ ታዕሊም ዝነበሩ ሓደስቲ ተጋደልቲ ኣብቲ ጽርግያታት ናይ ምምሕያሽ ስራሕ ከም ዝሳተፉ ስለዝተገብረ ድማ ሚካኤል ምስ መተዓልምቱ ኣብቲ ስራሕ እናተሳተፈ ነቲ ብእግሪ ዝተጓዕዞ ነዊሕ መንገዲ ሳሕል ጽርግያ እናጸገነ ክሳብ ፍልፍል ሰሎሞና ተመለስዎም። ጽርግያ ናይ ምምሕያሽ ማእተታዊ ስራሕ ክሳብ ፍልፍል ምስ በጽሐ ሚካኤል ኣብቲ ፍልፍል ተደኪኑ ዝነበረ ጋራጅ ተመደበ። ተመክሩኡ ኸኣ ንዕቤት ናይታ ውሑድ ዓቕሚ ሰብን መሳርሕን ዝጀመረት ጋራጅ ኣዝዩ ኣድላይ ነበረ። ሚካኤልን ካልኦት ኣባላት መጓዓዝያ ብጾቱን ኣብ ዝተፈላለየ ቦታታት ብነታዊ ካብ ዝተሃርማን ደው ዝበላን ተሽከርከርቲ እንተላይ ኣብ ውሽጢ መስመር ጸላኢ ተሓቢኦም እናኣተው መቃየሪ ናውቲ ፈቲሖም እናወሰዱ ንንጥፈታት ጋራጅ ካብቲ ዝነበሮ ዝያዳ እናዕበይዎ መጹ። ኣብ 1977 ሓያሎ ከተማታት ኤርትራ ኣብ ትሕቲ ሰውራ ኤርትራ ኣትየን። ሰራዊት ደርግ ኣብ ኣስመራ ገለ ክፋል ባጽዕ ዓዲ ቀይሕ ባሮንቱን ዓሰብን ተሓጺሩ ኣብ ዝተረፈሉ እዋን ኣብ ግንባራት ሰሓርቲ ባጽዕ ዓዲ ቀይሕ ሓያል ናይ ምርብራብ ውግኣት ይካየድ ነበረ። ሚካኤልን ብጾቱን ድማ ኣብ ደጀን ጥራይ ከይተሓጸሩ ናብቲ ሩሱን ግጥማት ዝካየደሉ ዝነበረ ግንባራት እናኣተው ኣብ ማእከል ሃልሃል ዝብል ውግኣት ናይ ጽገና ዕማማቶም የካይዱ ነበሩ። ዝተሃርመት መኪና ጸላኢ ቀትሪ ሽፋንን ከውልን ለይቲ ጸልማት ጉልባብ ተጠቒምካ ጎቲትካ ብምውጻእን ናብ ጋራጅ ወሲድካ ምጽጋንን ማዕረተ ሓፃዊን ክብደት ዝነበሮ ሓያል ጻዕሪ ዝሓትት ስራሕ ነይሩ። ሳላ ተወፋይነት ተበላሕትነትን ጻዕርን ሚካኤልን ብጾቱን ድማ መጓዓዝያ ህዝባዊ ግንባር ነዊሕ ኣብ ዘይኮነ ግዜ ኪላዊ ዓቕሚ ሰብን ተሽከርከርትን እናኣባዝሐ ናብ ዝለዓለ ደረጃ ንምምጥጣር ፍንሕንሕ ክብል ጀመረ። ኣብ ፈለማሽ 1977 ኣብ መንጎ ሕብረት ሶቪየትን ኢትዮጵያን ድሕሪ ዝተኸተመ ወተሃደራዊ ስምምዕ ሕብረት ሶቪየት ነቲ ብወተሃደራዊ ዓቕሚ ኣዝዩ ተዳኺሙ ኣይሞት ኣይስሩር ኮይኑ ትልኽ ዝብል ዝነበረ ስርዓት ደርግ ነፈርቲ ውግእ ታንክታት ከበድቲ ኣጽዋርን ወተሃደራዊ መካይንን ዘጠቓለለ ገዚፍ ሓገዝ ከተወፍየሉ ጀመረት። ኣብ መስከረም 1977 ኣብ ዓደም ዘማት ኣብ ዝተኻየደ ውግእ ድማ ንፈለማ ግዜ ሓንቲ ካብተን ሓደስቲ ስራሓት ሕብረት ሶቪየት T-55 ዝዓይነታ ታንክ ብህዝባዊ ሰራዊት ተማረኸት። እታ ታንክ በአባላት ብርጌት 23 ልክዕ ሰዓት 11 ቅድሚ ቀትርያ ገን ነዳዲኣ ማለት ሳልቫቶዮ ተሃሪሙ ኣብ ትሕቲ ቁጽጽር ተጋደልቲ ክትኣቱ ዝኽኣለት ክትቃጸል ምስ ጀመረት መራሕታ የመናውያን ገዲፎማዮም ሃዲሞም ተጋደልቲ ኸኣ ነቲ ቃጸሎ ብሓመድን ጭቃን ገጭቦም ኣጥፍዎ። ድሕሪዚ ካብቲ ዓውደ ውግእ ናይ መውጻእ ዕማም ናይ ኣባላት ጋራጅ ዝነበረ ሚካኤልን ብጾቱን ከማ ዓይነት ታንክ ክርእዩ ንፈለማ ግዚኦም እዩ። ብኸመይ ከም እትትንስእን እትዝወርን እውን ዝፈልጡ ኣይነበረን። እታ ታንክ ብምምራኻ ዝፈጠረሎም ሓጎስን ሓበንን ምስቲ ዝነበሮም ናይ ቴክኒክ ተመክሮ ብልሕን ክእለትን ተደሚሩ ግን ውሽጣን ደጊኣን መርቢሮም ክፈልጥዋ ግዜ ወሰደሎምን። ብውሕልል ክእለቶም ተጸጊና ድማ ሞተሪኣ ተንቀሳቐሰት። ድሕሪ ዝሒዞማ ደቀ ምሓረ ኣተው። እዛ ተጋደልቲ ኣብርሀት ዝብል ስም ዝሃበዋ ናይ ፈለማ T-55 ታንክ ደቀ ምሓረ ክትኣቱን ከላ ህዝቢ ብልዑል ሓጎስ ናብ ጎደናታት ወፂኡ ድሙቕ ኣቀባብላ ገይሩላ። እታ ታንክ ንብረት ሰውራ ምስ ኮነት ኣብ ከባቢ ማይ ዕዳጋ ጸዲፋ ዝነበረት ዓባይ ኣውቶቡስ ከም ክሬን ኮይና ጎቲታ ብምውጻእ ዕማም ገድሊ ፈለመቶ።
ታንክ እዚኣ ጸኒሓ ኮማንደር ቁጽር 1 ዝተባህለት ንልዕሊ 10 ዓመት መስተንክር ታሪኽ ሰሪሓ ኣብ ስርሒት ፈንቀል 1990 ስጋለት ቀጣን ንምስጋር ኣብ ዝተኻየደ ግጥም ዝተቓጸለት ሓንቲ ካፕተን ኣብ ሓወልቲ ባጽዕ ብኽብሪ ተቐሚጠን ዘለዋ ታንክታት እያ ኣብቲ ናይ መስከረም 1977 ውግእ ብዘይካዛ ታንክ እዚኣ ካልእ M41 ዝተባህለት ስራሓት ኣሜሪካ ታንክ እውን ኣብ ጽርግያ ስራዕ ዳዕሮ ተማሪኻ ነበረት ንሳውን ኣብርሃም በርሄ ባጻድፍ ዓደም ዘባት ኣውሪዱ ደቀም ሓረብ ሰሓም እዘን ክልተ ታንክታት ብሚካኤልን ብጾትን ዘድሊ ጽገና ተገይሩለን መሰረት ናይተን ዝስዕባ ታንክታት ክኾና ዝበቕዐን ነዘን ታንክታት እዚኣተን ካብ ቅድመ ግንባር ኣውፂኢካ ንብረት ሰውራ ንምግባርን ሚካኤልን ብጾትን ከቢድ ጻዕሪ ኣብ ዘካይድሉ ዝነበሩ እዋን ሚካኤል ስማዕ ገሬ ጻዕዱ ኦፔል መኪና እናዘወሩ ኣብ ጥጡሕ ዝርግያ ኣብ ሲነማ ይረኣዩ ኣብ ሲነማ ክረአ ዝግብኦ ዝነበረ ደኣ እዝን ድዩ ክብለን ከሎ ንገብረ መስቀል ማለት ፌር ፈጺሙ ዘይርሳዕ ዝኽሪዩ ብድሕርቲ ናይ ዓደም ዘማት ፍጻሜ ሚካኤል ንሓንቲ ኣብ ግንባር ዓዲ ቀይሕ ገዲፍዋ ዝነበረ ታንክ ዝኸውን ሞተረን ምንዳይ ናብ ከረን ከደም ምስ መስራቲ ጋራጅ ታንክ ሃይለ ካሕሳይ ፓሎን ብርሃነ ስዩምን ብምዃን ከዓ መቃየራ ኣቑሑ ታንክ M41 ኣብ ምድላይ ተጸምደም ዘድልዮ ኣኻኺቡ ናብ ዓዲ ቀይሕ ንእለቱ ብምምላስ ድማ ነታ ታንክ ሓድሽ ሞተረ ገጠመላሞ ሓንሓን በለት እቲ ሓንሓንታ ሽዑ ኣብቶም ኣባላት ጋራጅ ዝፈጥሮ ተሓጓስን ሓበንን መግለጺ ቃላት ኣይርከቦን ብድሕሪ ዝውን ሚካኤል ናብ ሓንቲ ኣብ ደንጎሎ ተማሪኻ ደው ኢላ ዝነበረት ታንክ ብምኻት ኣካላታ መርሚሩ ጉድለታ ምስ ተረድአ ጸጊኑ ኣብ ረብሓ ሰውራ ከም እትውዕል ገበራ ብኸምዚ ጀመረ ምጽጋን ታንክታት ድማዩ ናብ ጋራጅ ታንክ ማዕቢሉ ሓደ ካብ ዓበይቲ ትካላት ህዝባዊ ግንባር ክኸውን ዝኽኣለ ሚካኤል ኣብ ታንክታት ጥራይ ዘይኮነ ብዝነበሮ ናይ ሓጺን ፍልጠትን በሊሕ ኣእምሮን ካልኦት ከበድቲ ኣጽዋራትን ወታደራዊ መካይንን ኣብ ምጽጋንን ምስናዕን እውን ዓብይ ኣበርክቶ ዝገበረ ክኢላ እዩ እምበርከስ ክቡራትን ክቡራንን ተኸታተልቲ መደብ ከብሒ ታሪኽ ካብታ ደጀን ዝኽርታት ቃልሲ ኣብ ክፍልታት እትብል ብመለስ ንጉስ ዝተጻሕፈት ዝሕልል ተበላሕቲ እትብል ኣርእስቲ ቀዳማይ ክፋል ነዚ ይመስል ካልኣይ ናይ መወዳእታን ክፋሉ ኣብ ዝቕጽል ክነቕርቦ ኢና ንስለ ምክትታልኩምና ምስግና ንሰናበት ሰላም ወሰን